سلام كبرات تغطالتي ناينا دا بيتسب أقديمة 2000 سبسكرايبرات كان زحلفة بحبنا قدسكو كتاب حجينا غوركم لنا نزنبرة نيريتو دقفنا مسجنكو نزغط صلون نبزع عبي درجان خنبتصحن صفوف صراحتنا خنقربن لايك بمقبار صراحتنا ناب كل نخبات صح دقفكم أي فلينا نابز شانل حدشتن زغنكم دما سبسكرايب بمقبار بيتسب يخون إذا نيدا ما عند فيلم رول بلاي بزيد تفلت انتخون اتا فيلم كساب تودع سناي صانحت እቲ ፊልም ኢማ ብዝተባሃለት ሓንቲ ጓል እዩ ዝጅምር ብስልኪ ብዘዋግዕ ዓሰብ ውና ተመርሐት ንሓደ ተልእኾ ንኽትፍጽም ኣብዚ ቦታ ትርከብ ኣብ ኣርጀንቲና ብዝተዋሃባ ተልእኾ ድሕሪ ምፍጻማ ኢማ ካልእ መንነት ክትላበስ ንዝገበራ ጨጉራን ካልኦት መመላኽዕታትን ድሕሪ ምውፅፃኣ ናብቲ ናይ ቀደም መንነታ ትምለስ ናብ ገዛኣ ድሕሪ ምምላሳ ኢማ ክልቲኦም ደቃ ብሓጎስ ይቕበልዋ ንበዓል ገዛኣ ዴቭ እውን ነብራስካ ኣብ ዝበሃል ከተማ ሓደ ኣኼባ ስለ ዝነበረ ናብኡ ከይዳ ከም ዝነበረ ታምሲላ ትሕሶ ኢማ ብተወሳኺ እታ ናይ ሎምዓንቲ ዕለት ካብ ዝምርዐው 70 ዓመቶም ከም ዝኾነ ከይተረፈ ረሲዓቶ እያ በዚ ምኽንያቱ ብጣዕሚ ተሓዝን ኣብ ቀጻሊ መዓልቲ ንግሆ ንቤተሰባ ቁርሲ እናዳለወትሉ ኣብ ዝነበረ ሰዓት ካብ ራጅ ሓደ መልእኽቲ ይበጽሓ እቲ ዝተፈላለዩ ስራሕቲ ዘዳልወላ ዝነበረ ሰብ እውን እዚ እዩ ነይሩ ራጅ እውን እቲ ዝተዋህባ ተልእኾ ብምፍጻማ እቲ ሓላፊኣ ከም ዝኸርዕ ይዛረባ ኢሉ እውን ነቲ ዝሰርሕዎ ዝምጥን ሰልይ ተቐቢሉ እዩ ኮይኑ ግን ራጅ ናሃታ ፎቶ ኣብ ዳርክ ዌብሳይት ስለዝተዘርግሐ ትኩረት ንኸይትስሕብ ይዛረባ ቀፂሉ እውን ራጅ ንዓ ዝቐተለ ሰልክ ሽለም ዝብል ጨረታ ኣጥፊኡላ እዩ ኢሉ እውን ካልእ ተልእኾ ይህባ ኮይኑ ግን ኢማ ነዚ ነገር ኣይተቐበለቶን ናብ ገዛኣ እውን ገና ሕጂ ከም ዝኣትወት ትዛረቦ ስዒቡ ግን ራጅ እቲ ሓላፊኦም ነቲ ስራሕ ብጣዕሚ ንፉዕ ሰብ ስለ ዝመረፀ ናይ ግድን ንሳ ክትመፅእ ከም ዘለዋ ይዛረባ ብተወሳኺ ንኽትሃርፍ ዝገብር እውን ብጣዕሚ ብዙሕ ሰሊ እዮም ኣቕሪቦሙላ ኣብ ናይ ዳርክ ዌብ እውን ንዓኣ ዝቐተለ ኢሎም ጨረታ ካብ ዘውፅኡላ ሶቨርኒ ዝበሃሉ ኣባላት ሓርሳት ተድሕነሉ መንገዲ ክኾን ይኽእል እዩ በቲ መዓልቲ ምሸት ዴቭ ናይ 70 ዓመታዊ ሓዳሮም በዓል ኣመልኪቱ ቫኬሽን ንኽወፁ ይሓታ ኮይኑ ግን ኢማ ንቤተሰባ ናብ ሓደጋ ንኸይተኣቱ ክትብል ነታ ሓሳብ ኣይተቐበለቶን ኢሉ እውን በቲ ሓሳብ ኣይተሰማምዐትን ካብኡ እውን ዴቭ ተመሊሱ ካልእ ሓሳብ የምፅእ ጽቡቕ ግዜ እውን ብሓንሳብ ንኸሕልፉ ክብል ናይ ነርስ ክዳን ይሂባ ኮይኑ ግን ኢማ ሕጂ እውን ካልእ ሓሳብ እዩ ነይሩዋ እቲ ሓሳብ ድማ ክልቲኦም ቅድሚ ሕጂ ዘይፋለጡን ዘይተራኸቡን ብምምሳል ኣብ ዓብዪ ሆቴል ተራኺቦም ጽቡቕ ግዜ ንከሕልፉ እዩ ነይሩ ዴቭ እውን በቲ ሓሳብ ይሰማማዕ ኣብቲ ንግሆ ኢማ ንኬሊ ወይ እውን ንዴቭ ዓባይ ሓፍቱ ንደቃ ክትሕብሕቦም ተሓታ ኣብቲ መዓልቲ ድማ ኢማ ናብ ሓደ ዓብዪ ሆቴል ተኣቱ ዝመጻትሉ እውን ምስ ዴቭ ንዝገበረቶ ርክብ እዩ ዝነበረ እዚ ከምዚ ኢሉ እንከሎ ዴቭ ናይ ኣስፋልት ክራውድድ የጓንፎ ናብ ኢማ ደው ኢሉ እውን ከም ዝዝንጋዕ ክዛረባ እኳ እንተፈተነ ኔትወርክ ግን ክሰርሓሉ ኣይከኣልን ኣብቲ ሆቴል ውሽጢ ድማ ኢማ ሓደ ዕዘባ ንዝነበረ ዓብዪ ሰብኣይ ትኹረቱ ትስሕቦ ናብኡ እውን ብምኻድ ቦብ ኪለርማን ከም ዝበሃል ብምዝራብ ይላለያ ክሳብ ሕጂ ሸለል ትብሎ ዝነበረት ኢማ ድማ ኣሊስ ኦቨርባይ ብዝብል ሽም ትላለዮ ናይ ፋይናንስ ሰራሕተኛ ከም ዝኾነት እውን ቀፂላ ተዛረቦ ኮይኑ ግን ሓቢርዋ ኮፍ ኣብ ዝበለሉ ሰዓት ግን ብሃንደበት ዴቭ ይመጽእ ዴቭ እውን ኢማ ብቦብ ዋላ ሓንቲ ጽቡቕ ስምዒት ይስምዓ ከምዘየለ ይዕዘብ እኳ ደኣስ ትሪኦ ዝነበረ ኣብ ሓደ ፀግዕን ዘሎ ዴቭ እዩ ነይሩ ዴቭ እውን የቕሬታ ድሕሪ ምሕታቱ ዓርሱ የላለያ እቲ ዝተጠቐመሉ ድማ ሓድሽ ሽሙ እንትኾን ጃክ ዳውሰን እዩ ዝበሃል ኢማ እውን ቅድሚ ሕጂ ብዝተጠቐመትሉ ኣሊስ ኦቨርባይ ብዝብል ሽም ትላለዮ ዴቭ ከዓ መስተ ንኽመፅኣሎም ኣብ ዝሓተሉ ሰዓት ቦብ ይመፅእ እሞ ሎማዓንቲ ናሃቱ መዓልቲ ከም ዝኾነ ብምዝራብ መስተ የምፅኣሎም ቦብ እውን ናይ 4 ቁጥር ገዛ ድሕሪ ምሃቡ ናይ ምሸት ግዚኦም ንከሕልፉ ይዛረቦም ኣብቲ ገዛ ምስ ኣተው ድማ ኢማ ሓደ ሙዚቃ ትውልዕ ካብኡ ድማ ንኽፅበያ ብምዝራብ ናብ ሸቓቕ ተኣቱ ኣብኡ ዝፀንሐት ግን ፈሊጣ እያ ነይራ ዴቭ እውን ድቃስ ይወስዶ ኢማ ድማ መልእኽቲ ኣብ ወረቐት ድሕሪ ምፅሓፋ ናይ ስልካ ሰዓት ቼክ ትገብር ካብኡ እውን ኢማ ናብ ናይ ቦብ ክላስ ተምርሕ እንትግለጽ ቦብ ቀንጻሊ ነብሲ እንትኾን ነቲ ዲፕሎማት ዝቐተሎ እውን ንሱ እዩ ነይሩ ብዙሕ ጨረታ ይቐርበላ ንዝነበረ ኣና ፔለር እውን ብምርካቡ ዓርሱ ከም ሓደ ዓብዪ በዓል ዕድል እዩ ዝረኣየ ኣብቲ ቀዲሙ ናይ ክላስ ቁፅሪ ቁልፊ ዝሃባ ክቐትላ ኣይኮነን ነይሩ እኳ ደኣስ ነቲ ሓያሎ ናይ ቀንፀልቲ ኣባላት ንምንታይ ገዲፋቶ ከም ዝወፀት ንምሕታት እዩ ነይሩ እቲ ጉጅለ እውን ሶቨርኒ ዝተባሃለ እዩ ነይሩ ኣብ ልዕሊኣ ዝተፈላለዩ ናይ ጨረታ ቅትለት ዝገብረላ ዝነበረ እውን ንሱ እዩ ኣብዚ ሕጂ ግን ኣና ዝቐተለ ዘይኮነስ ዝሓዛ ዝብል ካልእ ጨረታ እዮም ኣውፂኦም እንትግለጽ እውን ኢማ እቲ ሓቃዊ ሽማ ኣና ፔለር እዩ ዝነበረ ኣብ ሶቨርኒ ዝተባሃለ እውን ኣብ ሓደ ናይ ቀንፀልቲ ነብሲ ጉጅለ ኣባል ኮይና እናሰርሐት እያ ዝፀንሐት ኮይኑ ግን ሕጂ ገዲፋቶም ብምህዳም ካብኣቶም ወፂያ እያ ምኽንያቱ እውን ጓን ካልቨር ዝተባሃለት ናይቲ ኣባል መራሒት ንዓኣ ትከታተላ ስለ ዝነበረት እዩ
ንሱ ከዓ 60% ንቦብ እቲ 4% ከዓ ንዓኣ ንኽማቐብሉ ሓታ። ቦብ ምስ ዋላ ሓደ ሰብ ስለ ዘይተነኻኽአ ሓቢሮም ንኽሰርሑ ሕቶ የቕርበላ። ዝሰርሖ ዝነበረ ድማ ብዙሕ ኣታዊ ኣብ ዝነበረሉ ጉጅለ እዩ። ኢማ ከዓ ብዛ ሓሳብ እንድሕር ዘይትሰማማዕ ኮይና ግን ናብ ሶቨር ንጉጅለ ደው ኢሉ ምስ ኣትሓዛ እቲ ሰሊ ከም ዝቕበል ይዛረባ። ኢማ ድማ ኣብቲ ሰዓት ቦብ ኣብቲ ዝሰተዮ መስተ መድሓኒት ከም ዝገበረትሉ ትዛረብ ኢሉ እውን ኣብ ቀረባ ክፈዝዝ ክኢሉ እዩ። ኢማ ድማ ካብ ኢዱ ነቲ ሽጉጥ ክትወስዶ ኣብ ዝነበረሉ ሰዓት ግን ሕጂ ዴቭ ካብ ድቃሱ ተላዒሉ ይድውለላ። ዝደወለሉ ምኽንያቱ እውን ኣበይ ከም ዘላ ንምፍላጥ እዩ ነይሩ። ኮይኑ ግን ቦብ ፈዚዙ እምበር ሞይቱ ስለ ዘይነበረ ካብቲ ኮፍ ዝበለሉ ቦታ ብምልዓል ናብኣ ክትኩስ ይፍትን። ንዴቭ ምስ ዓፀወቶ ኢማ ብቐሊሉ ንቦብ ተሃድሞ። ስራሓ ድሕሪ ምውዳኣ ድማ ኢማ ናብ ዴቭ ትምለስ። እቲ ዝሓሰብዎ ግዜ ንከሕልፉ እውን ተዳልያ እያ። ኣብ ቀጻሊ መዓልቲ ናብ እኒ ናይ ኢማ ገዛ ንኸይድ። ኢማ ከዓ ንራጅ መልእኽቲ ኣብ ጽሕፈሉ ሰዓት ገጻ ኣብ ሕርቃን እዩ ነይሩ። እቲ ዝሓለፈ ምሸት እውን እንታይ ከም ዝተፈጠረ ተሓቶ። ኣብዚ ሰዓት ግን እናዕልላ ንዝነበረ ንዴቭ ኣይትሰምዖን ነይራ። ድሕሪ ንእሽተይ ደቓይቕ ራጅ ይድውለላ እሞ ንዕኡ ክተዛርብ ምስ ትወፅእ ዴቭ ክጠራጠር ይጅምር። ራጅ እውን ብዙሕ ትኹረት ከይትስሕብን ኣብቲ ትማሊ ምሸት ዝተፈጠረ ነገር ከዓ ኣብ ዜና ምውፅኡ ዘይተርፍ ምዃኑ ይዛረባ። ጓን ክላቨር እውን ንሳ ትርከበሉ በዚ መልክዕ ክትፈልጥ ትኽእል እያ። ስለዚ እውን ራጅ ብቕልጡፍ ናብ ኤርፖርት ንኽትከይድ ይዛረባ። ኣብ ገዛ ውሽጢ ዘሎ ዴቭ ካብ ኬሊ ይድወሎ። ንሳ እውን ኣብ ሮያል ግራንድ ሆቴል ብዛዕባ ዝተፈጠረ ነገር ብምዝራብ ናይቲ ዜና ሊንክ ድማ ትልእኸሉ። ዴቭ እውን እቲ ዝተቐተለ ሰብ ኣብቲ ትማሊ ምሸት ምስኣቶም ተራኺቡ ዝነበረ ሰብ ምዃኑ ምስ ረኣየ ብጣዕሚ ይስንብድ። ካብኡ እውን ኣብ ስንባድ ውሽጢ ብምዃን ናብ ኢማ ከይዱ እቲ ዜና ይነበላ። ምስቲ ናይ ሰብኣይ ሞት ዝተሓሓዙ ዝነበሩ ሰባት ድማ ምስኡ ኣብቲ ዳ መስተ ውሽጢ ይሰትዩ ዝነበሩ ክልተ በዓል ሓዳር ምዃኑ ካብቲ ዜና ይነበላ። ስለዚ እውን ፖሊስ ብዛዕባ እዚ ነገር ቅድሚ ምብፅሖም ባዕርሱ ደው ኢሉ ናብ ፖሊስ ክዛረብ ከም ዘለዎ ይዛረብ። እንተኾነ ግን ኣብ ሆቴል ውሽጢ ናይ ሓሶት ሽም ምጥቃሞም ዝበለፀ እቶም ፖሊስ ኣብኣቶም ክጠራጠሩ እዩ ዝገብር። ኣብ መወዳእታ ድማ ዴቭ ነቲ ሓሳብ ይገድፎሞ ኣቐዲሞም ፖሊስ ክመፁ ከም ዘለዎም ይሓስብ። ኢማ ድማ ሓደ ኣኼባ ስለ ዘለዋ ናብ ኤርፖርት ክትከይድ ከም ዘለዋ ትዛረቦ። ዴቭ እውን መጀመርያ ገና ኣብ ምምላሳ ብምዃኑ ከመይ ተመሊስ ክትኸዲ ብምባል ይሓታ። ኮይኑ ግን ስለ ዘረድአቶ ኣብ መወዳእታ ይሰማምዑ። ኣብ ቀጻሊ መዓልቲ ንቤተሰባ ድሕሪ ምስንባታ ኢማ ንኽትወፅእ ትዳሎ። ዴቭ እውን ኣብ ትምለሰሉ ሰዓት ንኽትድውለሉን ንሱ ድማ ከም ዝቕበላን ይዛረባ። ኢማ እውን ድሕሪ ምኻዳ ዴቭ ብዛዕባ እቲ ሰብኣይ ዘሎ ዜናታት ኩሉ ክከታተል ይጅምር። ፖሊስ ድማ ካብ ሲሲቲቪ ካሜራ ናይ ክልቲኦም ፎቶ ረኺቡ እዩ። ናሃታቶም መንነትን ኮነ ዘለውሉ ቦታ ንምፍላጥ እውን ንእሽተይ ተሪፍዎም። ዴቭ ኣብ ስንባደ ውሽጢ ስለ ዘሎ ናብ ኢማ ብዙሕ ግዜ ይድውል። ኮይኑ ግን ክትምልሰሉ ይከኣለትን። ኢማ እውን ክምለስ እየ ኢላ ብዝተዛረበቶ ናይ ኤርፖርት መንገዲ ብምኻድ ኣብ ኩሉ ናሃታ ናይ ሽም ዝርዝር ክረከብ ኣይከኣለን። ዴቭ ድማ ናብቲ ናይ ፓርክ ቦታ ኣብ ዝተመለሰሉ ሰዓት እቲ ዝፈርሖ ዝነበረ ነገር ይመጽእ። ካብ ኤምኣይፒዲ ዝተለኣኹ ክልተ ፖሊስ ናብኡ ብምኻድ ሒዞሞ ይኸዱ። ኣብኡ እውን ንዴቭ ብዛዕባ ቦብ ኪለርማንን ኢሉ እውን ብዛዕባ ዝቐተሎ ሰብ ሕቶታት የቕርብሉ። ካብኡ እውን ናይ ሓሶት ሽም ንምንታይ ከም ዝተጠቐመ ኣብ ዝሓትሉ ሰዓት ዴቭ ጌና ንቦብ ኪለርማን ዝተላለዮ ኣብቲ ዕለት ምንባሩ ይዛረብ። እቲ ዝተጠቐመሉ ናይ ሓሶት ሽም እውን ንሱ ምስ ሰበይቱ ዝፈጠርዎ ከም ዝነበሩ ይዛረብ። ኮይኑ ግን እቶም ፖሊስ ነቲ ዝተዛረቦ ነገር ብቐሊሉ ከኣምንዎ ኣይከኣሉን። ድሕሪ ንእሽተይ ጻኒሕት ድማ እቲ ሓደገኛ መርማሪት ካርቤት እቲ ገዛ ብምእታው ሰበይቱ ከምቲ ዝፈልጣ ኖርማል ሰብ ከም ዘይኮነት ትዛረቦ። እዚ እውን ብጣዕሚ ክስንብድ ይገብሮ። ሰበይቱ እውን ቅድሚ ዓማውቲ ንዝሞተት ናይ ሓንቲ ጓል ሽም ብምሓዝ ሕጂ እናነበረት እያ ትርከብ። ዝሓለፉ 7 ዓመታት እውን ነዚ ተሳኺዑላ ምስኡ ብምዃን ሂወታ እናመርሐት ጸኒሓ እያ። ቅድሚ ሕጂ ኣብ ኤርፖርት ተለዓለቶ ናሃታ ፎቶ እውን ኣብ ኢዶም ስለ ዝነበረ ንዕኡ የርእይዎ። እዚ እውን ዴቭ ኢማ ከም ዝሓሰበቶን ናብ ኤምብሬስካ ክኸይድ ኢላ ናብ ካልእ ከተማ ከም ዝኸደት ንኽርዳእ ይገብሮ። ብተወሳኺ እውን ኣብቲ ባር ውሽጢ ዝረኸቦ ሰብ እቲ ሓቃዊ መንነቱ መን ከም ዝኾነ ክግንዘብ ይገብሮ። ሽሙ እውን ዴሪክ ወርሌይ እንትኾን ቀንጻሊ ሰብ እዩ። ቦብ ኪለርማን ድማ ናይ ሓሶት ሽሙ እዩ ነይሩ። ዴቭ ብተወሳኺ ራጅ ናይ ኢማ ካምፓኒ ሱፐርቫይዘር ዘይኮነስ ልክዕ ከም ተቐታሊት ነብሲ ምዃና ዘቐትሉ ሰባት ይዘራኽባ ነይሩ። ዴቭ ብተወሳኺ ናይ ሰበይቱ ሓቃዊ ሽም ኣና ፔለር ምዃኑ ይዝረቦ። ብብዙሓት እትድለ ቀንጻሊት ነብሲ ከም ዝኾነት እውን ይዛረብዎ። ኣብቲ ፈለማ ነቲ ኩነታት ከም ቀልሊ ብምሕሳብ ክስሕቕ ይጅምር። ኮይኑ ግን ኣብቲ ክላስ ዝነበሩ ኩሎም ሰባት ዝቕልዱ ኣይነበሩን። ዴቭ ናብ ገዙ ድሕሪ ምምላሱ ናይ ኢማ ኣቑሑት ከላዕል ይጅምር። ኣብ መወዳእታ ድማ ሓደ ሳንዱቕ ይረክብ። ኣብ ውሽጡ እውን ዊጋት ናይ ሓሶት መታወቂያታትን መሳርሕታትን እዩ ነይሩ። ብዙሓት መረዳእታ ኣብ ዝረኸበሉ ሰዓት እውን ዴቭ ብሰበይቱ ክጠራጠር ይጅምር። ኮይኑ ግን ውሳነታት ቅድሚ ምውሳኑ ግን ንበዓልቲ ገዝኡ ከዘራርባ ከም ዘለዎ ይስምዖ። ናብኣ ንኽደውል ኣብ ዝሓሰበሉ ሰዓት ግን ቅድሚ ሕጂ ረኺብዋ ዝነበረት ፖሊስ ናብ ገዝኡ ትመጽእ።
በዓልቱ ገዝኡን ኣብ ናይ ገበን ስራሕ ምስ ስታፋ ስዒቡ ነቲ ገዛ ክፍትሹ ከም ዝመጹ ተዛረቦ። እዚ ከምዚ ኢሉ እንከሎ ኣብ በርሊን ውሽጢ ናይ ሰበርኒ ኣባላት ንኢማ ክከታተሉ ይጅምሩ። ንሳ እውን ክትሃድም ትፍትን ወላ እኳ ናብ ካልእ ኣንፈት ክትሃድም እንተፈተነት ኮይኑ ግን ንዓኣ ምክትታሎም ኣይቋረጹን። ኣብ መወዳእታ ድማ ነቲ ሓደ ተፍሲ ዞሞ ንሳ እውን ምስራጅ ብምዃን ካብኣቶም ትሃድም ኮይኑ ግን ራጅ ተኩሶምሉ ስለ ዝነበሩ ብቁልጡፍ ህይወቱ ይስእን። ብኻልእ ገጽ እቶም ፖላዊስ ድሕሪ ምኻዶም ዴባብ ናይ ኢማ ሳንዱቕ ዝረኸቦም ናይ ቢዝነስ ካርድታት እናልዕለ ኣብኡ ንዝነበሩ ሕድሕድ ስልክታት ክድውል ይጅምር። ካብኣቶም ሓደ እውን ብልክዕ ሰሪሑ ምስ ኢማ ንኽራኸብ ይሕግዞ። ዴቭ እውን ብቁልጡፍ በቲ ስልኪ ኢማ ኣብ በርሊን ከም ዘላ ይዕዘብ። ኢማ እውን ናብ በርሊን ንኸይመጽእን ንኸይረኽባን እኳ እንትተዛረበቶ ንሱ ግን ነቲ ሓሳባ ብዘይምስማዕ ብኣካል ረኺቡ ንኸዘራርባ ሓታ። ብዙሕ ከይጸንሑ ድማ ኢማ ምስ ዴቭ ኣብ በርሊን ይራኸቡ። ኢማ እውን ንዴቭ ብዛዕባ እቲ ዝሓለፈ ታሪክ ትዛረቦ። እቲ ሓቃዊ ሽማ እውን ኣና ምዃኑ ተዕልሎ። ካብ ቁልዕነታ ጀሚሩ እውን ብዛዕባ ወዲ ሰብ ምቕታላ ዝተምህሮ እናወሰደት ይዓብያ። ኣቦኣ ቅድሚ ሕጂ ሕቡእ ኤጀንት ዝነበረ እንትኾን ናይ ዓርሱ ናይ ድሕንነት ካምፓኒ ድሕሪ ምኽፋቱ ሶቨርኒ ዝብል ስያመ ሂቦ። ካብኡ እውን ሃርቨርድ ዝተባሃለ ፖሊስ ወይ እውን ንዴቭ ናይ ኢማ ሓቃዊ መንነት ዘርኢ ተጓል ኢማ እውን ብቁልዕነታ ኣቦኣ ድሕሪ ምማቱ ናብቲ ጉጅለ ንኽትኣቱ ፀቕጢ ገይራ ትላያ። ካብኡ ድማ ካብ ቁልዕነታ ጀሚራ ብዙሓት ፀገም ሓሊፋ እንትኾን ሰብ ምቕታል እውን ሽዑ ነይሩ ዝተምሃረቶ። ኣብ መጀመርያ ከሃርቨርድ ሕጊ ንምኽባር ትሰርሕ ጓል እያ ትመስላ ነይራ። ካብኡ ግን እናዓበይታ ኣብ ዝመፀትሉ ሰዓት ግን ኣና እሱ ኩሉ ሓሶት ምዃኑ ትዕዘብ። ኣና እውን ኣብ ቦስተን እናሰርሕት ኣብ ዝነበረትሉ ሰዓት ምስ ዴቭ ትራኸብ። ንሱ እውን ንፈለማ ግዜ ጽቡቕ ንኽስምዓ ገይሩ እዩ። ካብቲ ግዜ ጀሚሩ እውን ኣና ስሩዕ ናይ ህይወት መንገዲ ንኽትጓዓዝ ድሌት ይሕድረላ። ናይ ቤተሰባ እውን ሓደ ናይ ድሕንነት ኩነታት ንምሕላው ክትብል ጥራሕ ኣብዚ ሰዓት ሓደ ትሰርሖ ስራሕ ከም ዘለዋ ትዛረብ። ወላ እኳ ቅድሚ ሕጂ ሓስያቶ ነይራ እንተነበረት ኣና ግን ድሕሪ ሕጂ ከም እትፈትዎ ንኸኣምና ትዛረቦ። ናብ በርሊን እውን ዝመጸትሉ ናይ ካናዳ ፓስፖርት ንኽትረክብ እዩ። እቲ ፓስፖርት እውን ንዴቭ ምስ ደቃ እንትኾን ነዚ ተጠቂሞም ድማ ሓድሽ ህይወት ኣብ ሓድሽ ዓዲ ምንባር ይጅምሩ። ኣና እውን ምስ ሶቨርኒ ጉጅለን ዝነበራ ፀገም ድሕሪ መፍትሓ ተመሊሳ ቀንጻሊት ነብሲ ከም ዘይትኾን ትዛረቦ። ዴቭ ዋላ እኳ ኩሉ ነገር ካብ በዓልቲ ገዝኡ እንተሰምዐ ሕጂ እውን ግን ከም ዝፈትዋ ይዛረባ። ኮይኑ ግን ሃንደበት ናብቲ ኮፍ ኢሎምሉ ዝነበሩ ሓደ ናይ ሶቨርኒ ኣባላት ናብቲ ባር ውሽጢ ይኣትዉ። ንኣና እውን ክትፈዝዝ ድሕሪ ምግባሮም ንኽልቲኦም ሒዞሞም ይኸዱ። ኢማ ድማ ኣብ እትነቕሐሉ ሰዓት ካርቨር ንዓኣ ጥራሕ ዘይኮነስ ንደቃ እውን ከም ዝዓገተትላ ትርዳእ። ካርቨር ንኢማ ናብ ሶቨርኒ ተመሊሳ ክትኣቱ ካልእ ዕድል ትህባ። ኢማ ከዓ ብሓደ ነገር ትሰማማዕ። ንሱ እውን ካርቨር ድሕሪ ሕጂ ንደቃ ከም ዘይትነኽኣላ ቃል ተኣትያትላ ጥራሕ ምዃኑ ትዛረባ። ካርቨር እውን ተቐቢላ ቅድሚያ ግን ንዴቭ ንኽትቀትሎ እቲ ሽጉጥ ትህባ። እንተኾነ እውን ኣብ ናይ ኢማ መንገዲ ጠጠው ብምባሉን ብዙሕ ነገራት እውን ብምፍላጡ እንትኾን ወይ ከዓ ንደቃ ኣብቲ ኣባላት ኣትዮም ንኽዓብዩ ምዃኑ ትዛረባ። ኢማ ድማ ኣብ ቀጻሊ ንዴቭ ሒዛ ናብ ሓደ ዱር ትመጽእ ኢሉ እውን ናይ ስናይፐር ተኳስ እናተኸታተሎም ምዃኑ እውን ትዛረቦ። ኣብ ዝኸድሉ ሰዓት እውን ኢማ ኣብ እዝኑ ናሃታ ሓሳብ ትዛረቦ። ብሃንደበት ከዓ ከይተረድኦ ትትኩሰሉ። እዚ እውን ዓርሱ ንኽስሕትን ንኽወድቕን እዩ ዝገብሮ። እታ ሓንቲ ከዓ ኢማ ንዕኡ ብምቕታላ ስዒቡ ከም ዝሞተ ክተረጋግጽ ትመጽእ። ኮይኑ ግን ሃንደበት ቼክ እናገበረት እንኳላ ኢማ ብምህራም ተውድቓ። እቲ ስናይፐር ተኳስ እውን ኢማ ኣበይ ከም ዘላ ክርአይ ከኣለን። ኢማ እውን ነታ ጓል ድሕሪ ምቕታላ ዴቭ ካብቲ ዝወደቐ ሃንደበት ይነቅሕ። እንትግለጽ ድማ ኢማ ናብ ዝተኮሰትሉ ቦታ ንእሽተይ ሕማም ጥራሕ የብፅሕሉ። ኮይኑ ግን እቲ ተኳሲ ንዓኣ እናደለየ ኣብ ዝነበረ ሰዓት ንዕኡ ክትቀትሎ ክኢላ እያ። ኢማ ምስ ዴቭ ደቆም ናብ ዝርከብሉ ቦታ ይኸዱ። ካርቨር እውን ኣብኡ እያ ነይራ። ነቲ ሓደ ሓላዊ ድሕሪ ምቕታላ ድማ ኢማ ምስ ዴቭ ነናይ ዓርሶም ስራሕ ይመቓቐሉ። ኢማ እውን ንካርቨር ኣብ ትረኽበሉ ሰዓት ዴቭ ናብ ደቆም ብምኻድ ከትርፎም እዩ ዝነበረ። ኣብ ሶቨርኒ ውሽጢ ኢማ ምስቶም ኣባላት ናብ ባእሲ ተኣቱ። ወላ እኳ ክንደቲ ብርቱዓት እንተነበሩ ኮይኑ ግን ኣብ መወዳእታ ተቐትሎም። ብኻልእ ገጽ ካርቨር ንምህዳም እናፈተነት እያ። ኮይኑ ግን ሃንደበት ኢማ ትሕዛ። ኢማ ከዓ ብቐሊሉ ንዓኣ ካብ ምቕታል ይትረፍ ኣብ ዘይትድሕነሉ ቦታ እያ ዝተኮሰትላ ኢሉ እውን ገዲፋታ ትኸይድ። ናብቲ ገዛ እውን ብምምላስ ምስ ቤተሰባ ትራኸብ። ንቤተሰባ ክትብል እውን ነቶም ናይ ዓርሳ ሰባት እኳ ንምቕታል ንድሕሪት ከም ዘይትብል በዚ መልክዑ ተረጋግጸሎም። ካብዚ መድከሚ መዓልቲ ንድሓር ኢማ ናሃታን ናይ ቤተሰባን ድሕንነት ውሑስ ኮይኑ ብምርኣያ ብጣዕሚ ሕጉስቲ እያ። ናብቲ ኖርማል ህይወቶም እውን ይምለሱ። ልክዕ ኣብዚ ድማ እቲ ፊልም ይዛዘም። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹም ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሳብስክራይብ፣ ሼር ምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንዓኹም።